ንእሽተይ ናይ ኣተሓሳስባ ለውጢ ወይ ድማ ንእሽተይ ናይ ኣረኣእያ ለውጢ እንድሕር ጌርና ድማ ንሕና እውን ሕጂ እቲ ዝመጾ ኣመጻጽኣ፣ ብወለዲ ዝመጻናዮ ኣካይዳ፣ ብፋሚሊ ዝመጻናዮ ኣካይዳ፣ ብሕብረተሰብ ዝመጻናዮ ኣካይዳ፣ ብኣዕርኽትና ዝመጻናዮ ኣካይዳ ቀይርና ልክዕ ከምቲ ሳንቲያጎ ዝገብሮ ነገር ነባጊዑ ካብቲ ዝተረድኦ ነገር፣ ካብቲ ዘንበቦ ነገር፣ ካብቲ ዘስተውዐለ ነገር ምስ ኣባጊዑ ኩሉ ግዜ የዋግዕን ይዛረብን ነይሩ። ጽቡቕ እሞ፣ ሎማዓንቲ ዓይኒ ናይ ብዙሓት ዝኸፈተን፣ ድሕሪ እዚ መጽሓፍ እዚ ድማ ብዙሓት ሰባት ህይወቶም ከመይ ክኾን ከም ዝኽእል፣ ናይ መዝገብ ህይወቶም ከመይ ገይሮም ክረኽቡ ከም ዝኽእሉ ዝሓገዞም ቆንጆ ዝኾነ መጽሓፍ ሎማዓንቲ ሪቪው ንምግባር ክንምኩር ኢና። እዚ መጽሓፍ እዚ ዘ ኣልኬሚስት ተባሂሉ እዩ ዝፍለጥ። እዚ መጽሓፍ እዚ ኣልኬሚስት ክንብል ከለና መቸም ኩልኹም ሰባት ትፈልጥዎ ኢኹም። ዘይፈልጦ ኣሎ ኢለ ኣይግምትን፣ ግን ከኣ ብዝተፈለየ መልክዑ ሎማዓንቲ ንዓይ ዝተርእየኒ ነገራት ኣብቲ መጽሓፍ ዘለዉ ነገራት ሪቪው ንምግባር ክምኩር እየ። እዚ መጽሓፍ እዚ ከምቲ ቅድም ኢለ ዝበልክዎ ነገር ብዙሓት ሰባት ኣንቢቦሞ ብዙሕ ዘትረፉሉን ንህይወቶም ድማ ሓደ መጀመሪ ዝኸውን ነገር ዝረኸብሉን መጽሓፍ እዩ። እዚ መጽሓፍ እዚ ብፓውሎ ኮኤልሆ ዝተባህለ ብራዚላዊ ጸሓፊ ዝተጻሕፈ እዩ። ቅድሚ ብቐጥታ ናብቲ መጽሓፍ ምእታወይ ድማ ብዛዕባ እቲ ጸሓፊ ንእሽተይ ብዛዕባ ፓውሎ ኮኤልሆ ክብል። ፓውሎ ኮኤልሆ ከምቲ ዳርጋ እቲ መጽሓፍ እዚ ናይ ባዕሉ ታሪኽ ዳርጋ ዝጸሓፈሉ ኮይኑ እዩ ተሰሚዑኒ። ምኽንያቱ ፓውሎ ኮኤልሆ ኣብ 1947 ዓመተ ምህረት ኣብ ብራዚል ተወሊዱ። ብድሕሪኡ ካብ ብንእሽተይ ኣትሒዙ ጸሓፊ ክኸውን ይደሊ ከም ዝነበረን ወለዲ ግን ንስኻ ጸሓፊ ኣይትኸውንን ኢኻ፣ ምኽንያቱ ጸሓፊ ኣብቲ ሰዓት ንሱ ምንም ዓይነት መናብሮ ከምርሕ ዝኽእል ሞያ ኣይኮነን፣ ንስኻ ክትኮን ዝግበኣካ ኢንጂነር ወይ ድማ ጠበቓ ክትኮን ኣለካ ተባሂሉ ብወለዱ ብዙሕ ግዜ ተመኺሩን ተገሲጹን። ግን ከኣ ነይኤ ፓውሎ ኮኤልሆ ምንም ኣነ ጸሓፊ ክኾን ጥራሕ እየ ዝደሊ ምስ በለ፣ ምስ ወለዱ ምስ ተባእሰ ድማ ሰለስተ ግዜ ዝኣክል ናብ ናይ ኣእምሮ ሕሙማት ሆስፒታል ከም ዝተወሰደን እዩ ኣብዚ ታሪኽ እዚ ዝገልጽ ማለት እዩ። ልክዕ እዚ መጽሓፍ እዚ ምስ ታሪኽ ናይዚ ጸሓፍን ድማ ብቐጥታ ዘመሳስል ነገር ከም ዘለዎ እየ ኣነ ተረዲኤ ማለት እዩ። ብምቕጻል ድማ እዚ ጸሓፊ እዚ ኣብቲ እዋን ብዝነበረ ናይ ብራዚል ማለት እዩ ወታደራዊ ስርዓት እዩ ዝመሓደር ነይሩ። ኣብቲ ሰዓት ንሱ ድማ በቲ ዝጽሕፎም ነበረ ጽሑፋት፣ በቶም ዝገጥሞም ነበረ ግጥምታት ድማ በቲ ወታደራዊ መንግስቲ ጽቡቕ ዝኾነ ተቐባልነት ስለ ዘይረኸበ ንሱ ናብ ማእሰርትን ናብ መግረፍትን ተፈሪድዎ ማለት እዩ። ብድሕሪኡ ድማ ካብቲ ዓዲ ወጺኡ ካብ ብራዚል ናብ ኣውሮፓ ከይዱ ማለት እዩ። ካብ ኣውሮፓ ድማ ንኣስታት 800 ኪሎ ሜትር ዝኣክል ካብ ፈረንሳይ ንሰሜናዊ ክፋል ናይ ብስፔን ሓሊፉ ናብ ሳንቲያጎ ትበሃል ከተማ ይኸይድ ማለት እዩ። ብምንታይ? ብእግሩ። ንኽንደይ? ን800 ኪሎ ሜትር ዝኣክል ማለት እዩ። ደሓር ድማ እዩ እዛ መጽሓፍ እዚኣ ኣብ ጉዕዞ ኮይኑ ዝጸሓፋ ማለት እዩ። ማለት ኣብቲ ጉዕዞ እንከሎ ኣነ ናይ ህይወተይ ቪዥነይ ወይ ድማ ራእየይ ጸሓፊ ንምዃን እዩ። ኣነ ክሳዕ መዓዝ እየ ዝጽበ ዘለኹ? ንምንታይ መጽሓፍ ዘይጽሕፍ ኢሉ ንመጀመርያ ግዜ ድማ ኣብዚ ጉዕዞ እዚ ወይ ድማ ኣብቲ ዝገብሮ መንፈሳዊ ጉዕዞ እዩ እዛ መጽሓፍ እዚኣ ጽሒፍዋ። ብርግጽ ከምቲ ዝብሎ ልክዕ እንድሕር ደኣ ኮይኑ ኣብ ክልተ ሰሙን እዛ መጽሓፍ እዚኣ ተጻሒፋ ከም ዝተወደአት እዩ ዝገልጽልና ማለት እዩ። እዚ ካብ በልና ናብቲ መጽሓፍ ንምርኣይ ወይ ድማ ሪቪው ንምግባር ዝተረደአኒ ነገራት ወይ ድማ ዝረኣኽዎ ኣብ ህይወተይ ኣንቢበዮ ቆንጆ ዝበልክዎ ነገራት ንምርኣይ ክፍትን። ብርግጽ እዚ መጽሓፍ እዚ ኣብ መጀመርያ ዘልዕሎ ታሪኽ፣ ታሪኽ ናርሲስ እዩ። እዚ ከልዕሎ እንከሎ ታሪኽ ናርሲስ ክንብል ከለና ኣብዚ መጽሓፍ ሓደ ኣልኬሚስት ብዝበሃል ሰብኣይ መጽሓፍ ኣልዒሉ ከንብብ ይጅምር እዩ ዝብለና። መጽሓፍ ኣልዒሉ ምንባብ ክጅምር ከሎ ድማ ሓደ ብዛዕባ ናርሲስስ ዝበሃል መንእሰይ ወይ ድማ ጽቡቕ መልክዐኛ ወዲ ናብ ሓደ ገምገም ቃላይ ወይ ድማ ባሕሪ እናኸደ ኩሉ ግዜ ኣብቲ ገምገም ባሕሪ ብዝፍጠር ናቱ ምስሊ ወይ ድማ ናቱ መልክዕ እናርአየ ይድነቕ ከም ዝነበረ እዩ ዝገልጽ። እዚ መንእሰይ ብተደጋጋሚ ከምዚ ክገብር ከሎ ድማ ሓደ መዓልቲ ናብቲ ባሕሪ ሰጢሙ ይወድቕ እሞ ኣብታ ዝወደቕላ ድማ ሓንቲ ናርሲስ ትበሃል ተኽሊ ትወቅል ወይ ድማ ትዓቢ ማለት እዩ። ደሓር እዘን ናይ ጫካ ኣማልኽቲ መጺአን ድማ ነቲ ቃላይ ይሓትኦ። እቲ ቃላይ ካብቲ ዝነበረ ንቡር ጽሩይ ማዩ ናብ ጨዋማ ተቐይሩ ስለ ዝረኸቦ፣ "ቃላይ እንታይ ኮይንካ ትበኪ ኣለኻ?" ይብልኦ ማለት እዩ። እቲ ቃላይ ድማ ተመሊሱ፣ "ኣይ ኣነሲ ንናርሲስ እየ ዝበኽየሉ ዘለኹ" እዩ ዝብለን። እዘን ጫካ ኣማልኽቲ ድማ ተመሊሰን መጺአን፣ "ኣይ ትኽክል ኢኻ ወይ ድማ ልክዕ ኣለኻ። ናርሲስሲ ቆንጆ ስለ ዝነበረ ብምብካይካሲ ኣይንግረምን፣ ክትበኽየሉስ ንቡር እዩ" እየን ኢለንኦ ማለት እዩ። እዚ ቃላይ ድማ ተመሊሱ፣ ክሳዕ እቲ ክንድኡ ትብልኦ ዘለኽን ናርሲሲስት መልክዐኛ ድዩ ነይሩ እዩ ዝብለን። ንስተን ጫካ ማልዳ ተመሊሰን ቃለ ምልልስ በልዎ፣ ከም ቃለ ምልልስ ዝተገብረ ነገር ይመስል። እተን ጫካ ኣማልኽቲ ዳ ተመሊሰን እንታይ እየን ዝብልኦ? ካባኻ ንላዕሊ እኮ ናርሲሲስት ዝፈልጦ የለን። ካባና ተፈልዩ ንሕና ብፈቐዱ ጫካ ክንጎይ ከለና፣ ኣብ ጫካ ክንደልዮ ከለና እኮ ንሱ ኩሉ ግዜ ምሳኻ መፂኡ እዩ፣ ወይ ድማ ናባኻ መፂኡ እዩ መልክዑ ዝርኢ ነይሩ፣ ወይ ድማ ብኣኻ እዩ ዝምሰጥ ነይሩ። ስለዚ ካባኻ ንዓቐብ ንሕና ኣይንፈልጦን ኢና እዮም ዝብልዎ። እቲ ቃላይ ድማ ብዝገርም መልሲ ማለት እዩ፣ ኣነ ንሱ ናባይ ክርኢ ከሎ እቲ ናብ ዓይኑ ዝጥምት ነይረ። እዚ ማለት ኣብ ዓይኑ ብዝፍጠር ናተይ ምስሊ፣ ናተይ ምስሊ እየ ዝርኢ ነይረ እምበር ሓደ መዓልቲ እኳ ናርሲሲስት ተመልኪትዎ ከም ዘይነበረ ይዛረብ ማለት እዩ። ስለዚ ናይ መጀመርያ ታሪክ ከምዚ ኢሉ እቲ ኣልከሚስት እናንበባ ጸኒሑ እዚ ታሪክ እዚ ማለት እዩ። ድሓር ከመይ ዝመሰለ ቆንጆ ታሪክ ኢሉ እዩ ድማ ዓጺዎ ዝኸይድ ማለት እዩ። ስለዚ ካብዚ ነገር እዚ ክልተ ነገር ክንመሃር ንኽእል ኢና። እዚ ክንብላ እንከሎ፣ እቲ ቆንጆ ወዲ ወይ ድማ እቲ ናርሲስ ዝበሃል ወዲ ኩሉ ግዜ ወይ ድማ ብተደጋጋሚ ናብቲ ቃላይ እናመጸ ኣብቲ ቃላይ ብዝፍጠር ምስሉ መልክዑ ይርኢ ከም ዝነበረን እቲ ቃላይ ድማኒ ኩሉ ግዜ እቲ ንቁ መንእሰይ ወዲ ክመጽእ ከሎ ናብ ዓይኑ ብጥማት ናይቲ ቃላይ ምስሊ ኣብ ዓይኒ እቲ ናርሲስ ይርኢ ከም ዝነበረ የርእየና ማለት እዩ። ኣብዚ እዚ ጸሓፊ እዚ ክሕልፎ ዝደለየ መልእኽቲ ኢለ ንዓይ ከም ዝተረኣኽዎ ነገር ማለት እዩ። እዚ ክሕልፎ ዝደለየ መልእኽቲ ሓደ ንሕና ንተፈጥሮ ዘለና ምትእስሳር ንምግላጽ ይመስለኒ። ንሕና ምስ ተፈጥሮ ዘለና ምትእስሳር ማለት እዩ። ተፈጥሮ ንዓና መስትያትና እዩ። ንሕና ድማ ናይ ተፈጥሮ መስትያት ክንከውን ከም ንኽእል ዘርኢ ሓደ መልእኽቲ ንምሕላፍ ይመስለኒ። ስለዚ፣ እንታይ ዝብል ብስሩ ብሓፈሻ እዚ መጽሓፍ እዚ ክጽሓፍ ከሎ እንታይ እዩ ዝብል? ንሕናሲ ንተፈጥሮ ብደንቢ ጌርና ክነንብቦ ከም ዘለናን፣ ንተፈጥሮ እንድሕር ብደንቢ ጌርና ኣንቢብናዮ ድማ ዘለናዮ ነገር ኩሉ ክንረክብ ከም ንኽእልን ዘምህር ስለ ዝኾነ፣ ብናተይ ኣረኣእያ ንሕና ንተፈጥሮን ብደንቢ ጌርና ልክዕ ከም መስትያት ክንርአ ከም ዘለናን ይሕብር ማለት እዩ። ምኽንያቱ እቲ ናርሲስ ዝበሃል ወዲ ኩሉ ግዜ ኣብቲ ቃላይ ምስሉ ይርኢ ስለ ዝነበረ፣ እቲ ቃላይ ድማኒ፣ ኩሉ ግዜ ኣብ ዓይኒ ናርሲስ ብምርኣይ ናቱ ምስሊ የድንቕ ወይ ድማ ይርኢ ስለ ዝነበረ ድማ እቲ ሓደ ዝረኣኽዎ ነገር፣ ንሕናን ተፈጥሮን ዘለና ምትእስሳር ንምግላጽ፣ ዘምጽኦ ታሪክ ይመስል ማለት እዩ። እቲ መበል ካልኣይ ድማኒ ጽባቐና ኣብ ኣረኣእያና ከም ዝኾነ፣ ንሕና ኣረኣእያና እንድሕር ኣብ ሓደ ነገር ጌርናዮ ኣብቲ ንሱ ነገር ሰጢምና ክንተርፍ ከም ንኽእል፣ ንእሽተይ ናይ ኣተሓሳስባ ለውጢ ወይ ድማ ንእሽተይ ናይ ኣረኣእያ ለውጢ እንድሕር ጌርና ድማኒ ዝተፈለየ ነገር ክንፈጥር ከም ንኽእልን ዓለም ብዝተፈለየ መንገዲ ክንሪኣ ከም ንኽእልን ይዛረበልና ማለት እዩ። ሓደ ታሪክ ይዛረብ ኣብዚ። ንሕና ሰባሲ፣ ንሕና ደቂ ሰባሲ ንነገራት ወይ ድማ ንሓሳባት ወይ ድማ ንኻልእ ሰባት ንሪኦምሲ ከምቲ ንሳቶም ዘለዎ ዘይኮነስ ከምቲ ሕና ዘለናዮ ኢና ንሪኦም እሞ፣ ስለዚ ኩሉ ግዜ ንሕና ንነገራት ከምቲ ዘለዎ ዘይኮንና ክንሪኦ፣ ከምቲ ዘለናዮ ዘይኮንና ክንሪኦ ዘለናሲ ከምቲ ዘለዎ ንምርኣይ ክንፍትን ክንክእል ኣለና። እዚ ንምግባር ድማኒ ኣተሓሳስባናን ኣረኣእያን ክንቅይር ከም ዘለና፣ ንምግላጽ ዘምጽኦ ታሪክ እዩ መሲሉ ተሰሚዑኒ ማለት እዩ፣ ከም ዝተረዳእኽዎ ነገር እንተኾይኑ ማለት እዩ። ሕጂ ድማ ናብቲ ቀንዲ ትሕዝቶ ናይዚ መጽሓፍን ናይቲ ቀንዲ ገጸ ባህሪ ዝኾነ ናይዚ መጽሓፍን ናብ ሳንቲያጎ ዝበሃል መንእሰይ ክንኣቱ ማለት እዩ። ሳንቲያጎ፣ ሓደ ጓሳ ከም ዝነበረን ደሓር ግን ካብ ጓስነት ወፂኡ ናይ ህይወት መዝገቡ ወይ ድማ ሃፍቱ ከመይ ገይረ ከም ዝረኸበን ንሃፍቱ ወይ ድማ ናይ ህይወት ጉዕዝኡ ንምርካብ ዘጋጠሞ ጸገማት፣ ነቶም ጸገማት ድማ ብኸመይ ከም ዝሰገሮን እዩ ዝገልጽ እዚ መጽሓፍ እዚ ብሓፈሻ። ስለዚ እዚ መጽሓፍ እዚ ብዛዕባ እዚ እዩ ዝገልጽ። ሕጂ ግን ብቐጥታ ናብቲ ነገር ዝብል ቅድሚ ምእታውና ሳንቲያጎ መን እዩ ወይ ድማ ብኸመይ መጺኡ፣ ብኸመይ ከ ናብ ሕልሙ ንምርካብ ዝኸዶ ጉዕዞን ከመይ ገይሩ ረኺብዎን ዝብል ነገር ንምርኣይ ክንምኩር ማለት እዩ። ስለዚ፣ መጀመርያ ሳንቲያጎ ኣብ ከተማ ወይ ድማ ኣብ ሃገረ ስፔን ኣብ ኢንዶኔስያ እትበሃል ንእሽተይ መንደር ተወሊዱ ከም ዝዓበየን እዩ ዝገልጽ። ኣብ መጀመርያ ዕድመታቱ ድማ ወለዱ ብዘምጽሉ መሰረት ንሱ ናይ ቤተ ክርስቲያን ተምሃራይ ኮይኑ ኣብ ቤተ ክርስቲያን ከግልግል ድሌቶም ስለ ዝነበረ ክሳዕ ወዲ 16 ዓመት ዝኣክል ድማኒ ኣብ ቤተ ክርስቲያን ኮይኑ ናይ ቤተ ክህነት ትምህርቲ እናተምሃረን ጸኒሑ። ድሓር ግን እናዓበየ ብዝከደ ኣብ ውሽጡ ብዝፈጠሮም ሕቶታት መሰረት ድማኒ ኣነ ዓለም ክዘውር ኣለኒ ዝብል ኣብ ውሽጡ ድሌት ፈጢሩ ማለት እዩ። መን? እዚ ሳንቲያጎ ዝበሃል መንእሰይ ማለት እዩ። ድሓር እዚ ካብ ቤተ ክህነት ክወፅእ ኣለኒ ዝብል ቀንዲ ዝኾነ ኣቋም ሒዙ ድማ ናብ ወለዱ ከይዱ፣ ናብ ኣቦ ከይዱ ድማ ኣነ ኣብ ቤተ ክርስቲያን ኮይነ ተሓፂረ ጥራሕ ክነብር ኣይደልን፣ እቲ ቀንዲ ድሌተይ ድማ ዓለም ክዘውር ወይ ድማ ዓለም ምዛር እዩ ኢሉ ድማ ነቦኡ ከም ዝተናገረን እዩ ዝገልጽ ማለት እዩ። ኣቦኡ ድማ ካብ መጀመርያ ከም ዘይተሓጎሰን ደሓር ግን ከም ዝተቐበሎን ማለት እዩ። ኣይተሓጎሰን ግን ከኣ ተቐቢልዎ። ስለዚ እንታይ ኢልዎ ሓንቲ ቃል ኣቦኡ፣ ንስኻ ዓለም ክዘራ እንድሕር ደኣ ኮይንካ ጓሳ ክትከውን ኣለካ። ጓሳ እንተዘይኮይንካ ዓለም ክዞር ኣይትኽእልን ኢኻ። ስለዚ ዓለም ንምዛር 3 ሳንቲም ወርቂ ናይቲ ስፔን ዝኾነ ሂቡ፣ ኪድ ኣባጊዕ ግዛእ እሞ ዓለም ዙራ ኢሉ ከም ዝሰደዶን እዩ እቲ መጀመርያ ታሪክ ዝገልጽ ማለት እዩ። ደሓር ሳንቲያጎ ድማ ኣባጊዑ ገዚኡ፣ ከምቲ ልክዕ ኣቦኡ ዝበሎ ማለት እዩ፣ ኣባጊዕ ገዚኡ፣ ኣባጊዑ እናሓለወ ካብ ሓደ ቦታ ናብ ሓደ ቦታ እናተሰጋገረ ምዛር ጀሚሩ። ንተወሰኑ ዓመታት ድማ ኣብቲ ከባቢታት ናይታ ዝተወለደላ ዓዲ፣ ኢንዶኔስያ ትበሃል ዓዲ፣ እናዘረ ጸኒሑ ማለት እዩ። ሓደ መዓልቲ ድማ ከምቲ ልክዕ ናይ ጓሳነት ዝኸዶ ክያዶ ኩልኹም ትፈልጥዎ ትኾኑ ኢኹም። እናብልዐ ውዒሉ ኣባጊዕ ሒዙ እናኸደ እናሃለወ ኣጋጣሚ ኣብ ሓደ ቦታ ምስ በጽሐ ይመስዮ እሞ ኣብ ሓደ ፍርስራስ ቤተ ክርስቲያን ኣትዩ ንኽሓድር ይውስን ማለት እዩ። ኣብታ ፍርስራስ ቤተ ክርስቲያን ድማ ዓባይ ዝበቖለት ኦም ነይራ። ስለዚ ኣብዛ ቤተ ክርስቲያን እዚኣ ክሓድር ወሲኑ ድማ ኣባጊዑ ዳጒኑ ንሱ ኣብዚ ቤተ ክርስቲያን እዚ ይህርስ ማለት እዩ። ስለዚ እዚ ህፃን ወይ ድማ እዚ ጓሳ እዚ ሃሪሱ እናሃለወ ድማ ሓደ ሕልሚ ይሓልም። እዚ ሕልሚ እዚ ድማ ሓደ ህፃን መፂኡ መጀመርያ ምስ ኣባጊዑ ክጫወት ከሎ እዩ ዝርኢ። ምስ ኣባጊዑ ክጫወት ከሎ ይርኢ። እዘን ኣባጊዕ ድማ ቅድሚ ሕጂ ዝነበርኦ ይፈልጠን እዩ። ሓድሽ ወይ ድማ ጓና ሰብ ክሪኣ እንከለዋ ኩሉ ግዜ ከም ዝብህርግጋን ኩሉ ግዜ ከም ዝሃድማን ይርኢ ነይሩ እዩ። ሕጂ ግን እዚ ህፃን እዚ መፂኡ ግን ብደንቢ ምስኣተን እናተጫወተ ይርኢ እሞ ደሓር ድማ ናብ ሳንቲያጎ መፂኡ ነቲ ሳንቲያጎ ናብ ግብፂ ፒራሚድ ሒዙ ናይ ሃፍትኻ ወይ ድማ ናይ ህይወት መዝገብካ ኣብዚ ኣብ ግብፂ እዩ ዘሎ ኢሉ ከርእዮ ከሎ ይርኢ። ኣብዚ ግን እታ ስፐሲፊክ ዝኾነት ፖይንት፣ እታ ወርቁ ዝተቐበረትላ ወይ ድማ እታ ናይ ህይወት መዝገብ ዘለታ ፖይንት ከርእዮ ምስ በለ ግን እቲ ሳንቲያጎ ድማ ካብ ሕልሙ ከም ዝተበራበረን እዩ ዝገልጽ ማለት እዩ። ኣብዚ ብዙሓት ነገራት ንምልዓል ክንምኩር ንኽእል ኢና። ንሕና ከም ደቂ ሰባት ወይ ድማ ከም መናእሰያት ክርኢ እንድሕር ደኣ ኮይና ወለድና ዝሓረዩልና ወይ ድማ ወለድና ዝመረጹልና፣ ከባቢ ዝመረጸልና፣ እንኳይ ዶ ወለድናስ ከባቢ ዝመረጹልና፣ ኣሕዋትና ዝመረጹልና ጉዕዞ ተጓዒዝና ደኣ ንኸድ ኣለና እምበር ምንም ዝኣክል ብናይ ባዕልና ውሳነ ልክዕ ከምቲ ሳንቲያጎ ኣብ ሓንቲ ቤተ ክርስቲያን ወይ ድማ ኣብ ሓደ ቦታ ተሓጺረ ክነብር ኣይደልን እየ፣ ናተይ ድሌተይ ዓለም ክዘውር ኣለኒ ዝበሎ ነገር ከምኡ ዓይነት ሕልምን ከምኡ ዓይነት ርግጽ ዝኾነ መርገጽን ዓላማን ሒዝና ክንጓዓዝ ዘይንኽእል ደረጃ ከም ዘለናን እዩ። ምክንያቱ ኣነ ዝመጻእዎ ኣመጻጽኣ፣ እቲ ካሊእ ዘሎ መንእሰይ እውን ዝመጽኣ ኣመጻጽኣ ከምዚ ዓይነት ኣመጻጽኣ ከም ዝመጸን፣ ሳንቲያጎ ግን ነዚ ሰቢሩ በቲ ወለዱ ዝሓረይሉ፣ ንሱ ናይ ቤተ ክርስቲያን ተምሃራይ ኮይኑ ወለዱ ከኽብር ዝነበረ ድሌቶም፣ ንሱ ግን ዓለም ክዞር ኣለኒ፣ ናተይ ድሌት ዓለም ምዛር እዩ ኢሉ ድማ ምስኣቶም ከም ተስማዕምዐን፣ ደሓር ድማ በቲ ሓሳቡ ወለዱ እውን ከም ተስማዕምዑን እዩ ዝገልጽ ማለት እዩ። እዚ ዘርእየና ነገር እንታይ እዩ? ንስኻ ጥራሕ ሕሰብ እምበር፣ ንስኻ ጥራሕ ሕሰብ፣ ነትደልዮ ነገር ብልቢ እመነሉ እምበር፣ ኩሉ ኣብዚ ዓለም ዘሎ ነገር ምስ ሕልምኻ ወይ ድማ ምስ ራእይኻ ኩሉ ግዜ ሓጋዚኻን ደጋፊኻን ከም ዝኾነ እዩ ዘርእየና ማለት እዩ። ኣብዚ ብዙሕ ጸገም ዘየጋጥም ማለት ኣይኮነን። ምክንያቱ ኣብቲ ኣቦኡ እውን መጀመርያ ኣይተቐበሎን ነይሩ። ደሓር ምስ ተረድኦ እዩ በቃ ጽቡቕ ኢሉ እተን ወርቂ ሳንቲም ሂቡ ሰደዶ እምበር መጀመርያ ኣይተቐበሎን ነይሩ። ግን እቲ ቆልዓ ደሪቑ ወይ ድማ ኣብ ዕላምኡ ወይ ድማ ኣብ እምነቱ ስለ ዝጸንዐ ድማ ኣቦኡ እውን ተሓባቢሩ ዓለም ንኽዘረሉ መንገዲ ከፊቱ ንኣባጊዑ ንኽገዝእ ወርቂ ሂቡ ሰደዶ ማለት እዩ። ስለዚ ንሕና እውን ሕጂ እቲ ዝመጾ ኣመጻጽኣ፣ ብወለዲ ዝመጻናዮ ኣካይዳ፣ ብፋሚሊ ዝመጻናዮ ኣካይዳ፣ ብሕብረተሰብ ዝመጻናዮ ኣካይዳ፣ ብኣዕርኽትና ዝመጻናዮ ኣካይዳ ቀይርና ልክዕ ከምቲ ሳንቲያጎ ዝገብሮ ነገር ህይወትና ንምምራሕ ናይ ባዕልና ራእይ፣ ናይ ባዕልና ሕልሚ ሒዝና ክንጓዓዝ ከም ዘለናን፣ እዚ ሕልምና ሒዝና ተጓዒዝና ምጓዓዝ እንድሕር ጀሚርና ድማ ባዕሉ ፈጣሪ ክሕግዘና ከም ዝኽእልን ኩሉ ኣብ ዙርያና ዘሎ ሰብ ድማ ንሕልምና ክድግፈና ከም ዝኽእልን እዩ ካብዚ ታሪኽ እዚ ንርዳእ ማለት እዩ። ብምቕጻል ኣብዚ መጽሓፍ እዚ ኣነ ዘየልዐልክዎ ነገር እንታይ እዩ ዝብል፣ ሳንቲያጎ ምስ ኣባጊዑ ብዙሕ ነገር ስለ ዘሕለፈ ኩሉ ግዜ ነባጊዑ ካብቲ ዝተረድኦ ነገር፣ ካብቲ ዘንበቦ ነገር፣ ካብቲ ዘስተውዐለ ነገር ምስ ኣባጊዑ ኩሉ ግዜ የዋግዕን ይዛረብን ነይሩ። እዚ ድማ ምስ ኣባጊዑ ብደንቢ ገይሩ እቲ ናይ ኣቦ ከም ዝነበረን እዩ ዝገልጽ ማለት እዩ። ስለዚ ሕጂ ንሕና እውን ማለት እዩ፣ ሕጂ ንሕና እውን ምስ ኣባጊዕና ተይኮነስ ግድን ምስ ዘለናዮ ሰብ፣ ምስ ሰባት ክኾን ይኽእል እዩ፣ ምስ ተፈጥሮ ክኾን ይኽእል እዩ፣ ኮታስ ምስ ኩሉ ንዓለም ተናቢብናን ፈሊጥናን ክንከድ ከም ዘለና እዩ ዝሕብረና ማለት እዩ። ክንመሃር ዘለና እንተኾይኑ ተማሂርና፣ ክነንብብ ዝግበና እንድሕር ደኣ ኮይኑ ኣንቢብና፣ ስኪል ወይ ድማ ዝኾነ ሙያ ክንመሃር ዘለና እንድሕር ደኣ ኮይኑ ድማ ሙያና ሒዝና ነቲ ምሳና ዘሎ ሰብ ወይ ድማ ምስቲ ምሳና ዘሎ ነገራት ድማ ብደንቢ ገርና ተናቢብና ክንከድ ከም ዘለና ድማ እዩ ዝሕብር፣ ከም ናተይ ዝተረዳእክዎ ነገር እንተኾይኑ ማለት እዩ። ካሊእ ከኣ ብዛዕባ እቲ ሕልሚ እዩ። ሳንቲያጎ ኣብዛ ፍርስራስ ቤተ ክርስቲያን ምስ በጽሐ ወይ ድማ ምስ ሓደረ እዩ ሕልሚ ሓሊሙ። ሕልሚ ክሓልም ከሎ ድማ ሓደ ህፃን መፂኡ ምስ ኣባጊዑ መጀመርያ ይፃወት። ደሓር ግን ንሳንቲያጎ ሒዙ ብኢዱ ወጢጡ ናብ ፒራሚድ ግብፂ ወሲዱን ናይ ወርቅኻ ወይ ድማ ሃፍትኻን ኣብዚ ተቐቢሩ ከም ዘሎን፣ ስለዚ ኣብዚ ድማ መፂኻ ወርቅኻ ድለ ወይ ድማ ወርቅኻ ውሰድ ዝብል ዓይነት መልእኽቲ ኣሕሊፍሉ ከም ዝኸደን፣ እታ ስፐሲፊክ ዝኾነት ፖይንት ናይታ ሃፍቲ ዝተቐበረትላ ፖይንት ምስ በፅሐ ግን ሕልሚ መሐጎስ ምዃኑ ትፈልጡ ዶ ኣይኮንኩምን? ምስ በፅሐ ግን እቲ ህፃን ጠፊኡ ወይ ድማ ሳንቲያጎ ካብ ሕልሙ ነቒሑ እዩ ዝርእየና ማለት። ምክንያቱ ካብ ሕልሙ ከም ዝነቕሐን እዩ ዝገልጽ ማለት እዩ። ኣብዚ ሓደ ቀንዲ ነገር ክርድኦ ወይ ድማ ሓደ ቀንዲ ነገር ክብሎ ዝደሊ ነገር፣ ዓለምሲ ኣንፈት ወይ ድማ መንገዲ እያ ትሕብረልካ እምበር ሙሉእ ታሪኽ ናይቲ ጉዕዞኻ ከመይ ክኾን ከም ዘለዎ መንገዲ ኣይትህበካን ከም ዝኾነት እዩ ዘርድእኒ ማለት። ስለዚ ኣብዚ ዓለም ኣንፈት እምበር ካርታ ኣይትህበካን እያ ማለት፣ እትኸደሉ መንገዲ ብኸመይ ክትከዶ ከም ዘለካ በቃ ንጹር ዝኾነ መንገዲ ኣይህበካን እዩ። እንታይ ደኣ ኣንፈት ወይ ድማ ሕልምን ቪዥን ወይ ድማ ራእይ ድማ ከቕምጠልካ ይኽእል ምዃኑን እዩ ዘርድእና ማለት እዩ። ስለዚ ንሳንቲያጎ እዚ ታራ ሕልሚ ኣይኮነን። ግን እቲ ታራ ሕልሚ ዘይገበሮ ዘይኾነሉ ምኽንያት ግን ቅድሚ ሰሙናት እውን ተመሳሳሊ ዓይነት ሕልሚ፣ ነዚ ሕልሚ እዚ ተመሳሳላይ ዝኾነ ሕልሚ ሓሊሙ ስለ ዝነበረ፣ እዚ ሕልሚ እዚ ኣብ ውሽጡ ዝኾነ ነገር ፈጢሩሉ። ምክንያቱ ንሕና ግን መብዛሕቴና ዝኾነ ሕልሚ ሓሊምና ወይ ድማ ክንገብሮ እንደሊ ነገር እናሃለወና ሓሲብናዮ፣ ግን ክላ እዚ ሕልሚ እንዳ ኢልና ሰለይልና ገዲፍና ንኸይድ። እዚ ግን ቀንዲ ናይ ህይወትና ናይ መጨረሻ ጉዕዞና ክኾን ዝነበሮ ነገር ብሰኣን ምስትውዓል ወይ ድማ ሰኣን በቲ ዘለና ወይ ድማ ዝሓዝናዮ ኣንፈት ተጓዒዝና ከይድና ናይ ህይወት መዝገብና ወይ ድማ ሃፍትና ክንረክብ ካብ ምግባር ሕልሚ እዩ ወይ ድማ ሰይጣን እዩ ሃተፍተፍ ኢልና ገዲፍና ብዘይኮነ መንገዲ ክንጓዓዝ ንገብር ሰባት ስለ ዝኾንና ማለት እዩ። ስለዚ ካብዚ ነገር እዚ ክንርድኦ ዝግበና ነገር፣ ምክንያቱ ንሕና ወይ ድማ ንሕና ደቂ ሰባት ክሳዕ ዓለም ኣንፈት ዝሃበትና ንጹር ዝኾነ ነገር ክሳዕ ዝመጸልና ክንጽበ ይብልናን ማለት እዩ። ሓደ ክንመሃር ዝለያ ነገር ወይ ድማ ክንሰርሖ ዝለያ ነገር ብዛዕባ ቢዝነስ ክኾን ይኽእል እዩ፣ ብዛዕባ ዝተፈላለዩ ነገራት ክህሉ ይኽእል እዩ። ኣንፈት እንድሕር ደኣ ሒዝና፣ እቲ ኣንፈት ሒዝና ጥራሕ ደኣ ንጓዓዝ እምበር፣ ብድሕሪኡ ዝመጽእ ነገር ግን ወይ ድማ እቲ ካርታ ግን ባዕልና እናጸረግናዮ፣ ባዕልና እናስራሕናዮ ደኣ ክንከድ ክንከልና እምበር፣ ክሳዕ ንኩሉ ነገር ንጹር ክሳዕ ዝኾነልና፣ ዝተመቻቸወ ቦታ ክሳዕ ንረክብ፣ በቃ ኮታስ ኩሉ ነገር ምዕሩይ ክሳዕ ዝኾነልና ተጸቢና ክሓልፈልና ከም ዘይኽእልን ሕልምና ድማ ክንበጽሖ ከም ዘይንኽእልን ድማ ክንፈልጥ እንከለና። እንታይ ደኣ እቲ ኣንፈት ክንሕዝ ክንከለና። ሳንቲያጎ እውን ነዛ ሕልሚ እዚኣ ሒዙ ናይ መጨረሻ ህይወት ጉዕዝኡ ወይ ድማ ናይ መዝገቡ ታሪኽ ከም ዝረኸበን እዩ ዝገልጽ ኣብዚ መጽሓፍ ማለት እዩ። ግን ኣብቲ ማእኸል ግን ብዙሕ ነገራት ከም ዘለዉ ተይረሳዕኹም ማለት እዩ። ብዙሕ ጸገማት ከጋጥሙ ይኽእሉ እዮም። ብዙሕ ሽግር ክፍጠር ይኽእል እዩ። ግን እቲ ኣንፈት እዚ ሒዝኩም፣ እቲ ሕልምኹም ሒዝኩም ናብ ዝኾነ ናይ መጨረሻ ዝኾነ ጉዕዞኹም ወይ ድማ ናይ መጨረሻ ዝኾነ ሳክሰስ ወይ ድማ ዓወትኩም ክትበጽሑ ከም ዘለኩም ድማ እዩ ኣብዚ ናይ መጀመርያ ናይ ሳንቲያጎ ታሪኽ ዘመላኽተና ማለት እዩ። ምክንያቱ ዓለምሲ ኣንፈት እምበር ታርጋ ወይ ድማ ካርታ ኣይትሕብረልካን እያ። ስለዚ ነቲ ታሪኽ ወይ ድማ ነቲ ካርታ ድማ ባዕልኻ ደሊና፣ ባዕልና መርሚርና፣ ጸገም ተኾይኑ ጸገም ሓሊፍና፣ ዘጋጥመካ ሽግር ኩሉ ነገር ተጻዊርካ ድማ ናብቲ ትኽክለኛ ዓወት ክንበጽሕ ከም ዘለና መርኣያ ከም ዝኾነን እዩ። ምክንያቱ እታ ስፐሲፊክ ዝኾነት ፖይንት እቲ ህፃን እዚ ኣብዚኣ ኢላቶ ዘርእዮ ነይሩ፣ ምንም ዝበሃል ድኻም ኣየድልዮን፣ ብቐጥታ ከይዱ እዛ ወርቂ እዚኣ ከምፅኣ ይኽእል እዩ። ግን ኣብ ዓለም ከምኡ ኣይኮነትን። እንታይ ደኣ ኣንፈት ትበና፣ ነቲ ኣንፈት እሱ ጌርና ግን ነቲ ዝተሓበአ ወርቅና፣ ነቲ ውሽጥና ዘሎ ድዩ፣ ነቲ ሃፍትና ንሱ ኩዒትና ክነምፅኦ ከም ዘለና ድማ ንኽነምፅኦ ድማ ብዙሕ ነገራት ክንከድ ከም ዝኽብለና ወይ ድማ ብዙሕ ነገር ክንከፍል ከም ዘለና ተረዲእና ኣንፈት ሒዝና ተጓዒዝና ነቲ ወርቅና ድማ ክነውፅኦ ከም ዘለናን እዩ ዝሕብረና። ኣብዚ ሓደ ዜረ ክርስዖ ወይ ድማ ክብሎ ዝደሊ ነገር፣ እቲ ነቲ ሕልሚ ዘርአዮ ወይ ድማ ንሳንቲያጎ ብኢዱ ሒዙ ናብ ግብፂ ወሰዶ ሰብ ህፃን እዩ። ህፃን ድማ ኩሉ ግዜ ይሓልም። እቲ ዝሓልሞ ሕልሚ ድማ እውን ከም ዝኸውን ወይ ድማ ብብሉእ ልበና ስለ ዝኣምን፣ እዚ ድማ ሓደ ሕቶ ፈጢሩሉ። ምክንያቱ ዓብዪ ሰብ ተዝኸውን ነይሩ፣ ነዚ ሳንቲያጎ ናብ ግብፂ ሒዙ ወሰዶ ሰብ ዓብዪ ሰብ ተዝኸውን ነይሩ፣ መብዛሕትኡ ግዜ ዓብዪ ሰብ ንሓደ ሕልሚ ክላ ሃተፍተፍ እዩ፣ እዚ ሪል ኣይኮነን ወይ ድማ ቅዠት እዩ ኢሉ ስለ ዝሓልፎ፣ እዚ ታሪክ እዚ ወይ ድማ እዚ ሕልሚ እዚ ኖርማል ሕልሚ ኣይኮነን ኢሉ ገዲፎ ክኸድ ነይሩ እዩ። ግን ብህፃን ምስ ኮነ ድማ ዝበለፀ እቲ ሕልሚ እዚ ትኽክል ክኾን ይኽእል እዩ፣ እውን ክኸውን ይኽእል እዩ ኢሉ ድማ ሳንቲያጎ ነዚ ታሪክ እዚ ወይ ድማ ነዚ ሕልሚ እዚ ብተደጋጋሚ ስለ ዝረአዮ፣ ቅድሚ ሰሙን ተመሳሳሊ ሕልሚ ሓሊሙ ስለ ዝነበረ ድማ፣ እዚ ሕልሚ እዚ ኣብ ውሽጡ ሕቶ ስለ ዝፈጠረሉ፣ ግድን እዚ ሕልሚ እዚ ክፍታሕ ክእል ኣለዎ። ናይ ሕልመይ ትርጉም እንታይ እዩ ኢሉ ድማ ናብ ሓደ ከፍትሕ ስለ ዝደለየ ድማ፣ ኣብቲ ከባቢ ወይ ድማ ኣብቲ ሽዑ ጂፕሲ ወይ ድማ ጠንቋሊ ብዝበሃል ዝነበረ ወይ ድማ ሕልሚ ትፈትሕ ሰበይቲ ከፍትሕ ከም ዘለዎ ተረዲኡ፣ ናብ ሓንቲ ታሪፊ ትበሃል ከተማ ዝነበረት ጠንቋሊት ወይ ድማ ጂፕሲ ወይ ድማ ሕልሚ ፈታሒት ከይዱ ብዛዕባ እቲ ሕልሙ ክትነግሮ ድማ ይኸይድ ማለት እዩ። ጠንቆልቲ ወይ ድማ ምስ ጂፕሲ ርክብ ከም ዘይነበሮን እኳ ደኣስ እዞም ጠንቆልቲ ወይ ድማ እዞም ጂፕሲ ምስ ሰይጣን ርክብ ከም ዘለዎምን ዝኣምን ነይሩ ማለት እዩ። ደሓር ግን ካብቲ ዝብሎ ዘሎ ዓቢ ድማ ካብቲ ዝኣምኖ እምነት ግን እቲ ኣብ ውሽጡ ዝተፈጠረን ሕልሚ ስለ ዝገዘፎ ግን ግድን ናብታ ሰበይቲ ከይዱ ብዛዕባ ሕልሚ ክፈልጥ ስለ ዝነበሮ ግን ናብታ ሰበይቲ ከይዱ ማለት እዩ። ኣብታ ሰበይቲ ከይዳ ድማ እታ ሰበይቲ ምንም ዝተሓለኸ ነገር ኣይነገረቶን። ኪድ እሞ ናብ ግብፂ፣ ኣብ ግብፂ ወይ ድማ ኣብ ጥቓ ፒራሚድ ናይ ግብፂ ዝተዓቆረ ወይ ድማ ዝተሓብአ ሃፍቲ ኣሎ፣ ኪድ ርኸቦ ጥራሕ ኢላቶ። ግን ሕዚ ምንም ዓይነት ክፍሊት የኽፍለካን። ምስ ከድካ እተን ወርቂ ምስ ረኸብካየን ግን ካብተን ዝረኸብካየን ወርቂ ግን 10 ፐርሰንት ክትከፍለኒ ኢኻ ኢላቶ ጥራሕ። ስለዚ ሳንቲያጎ ገንዘብ ብዘይምኽፋሉ ዋላ እኳ እንተተሓጎሰ፣ ብዘይምኽፋሉ እኳ እንተተሓጎሰ፣ ግን ብዛዕባ እቲ ዝነገረቶ ነገር ግን ምንም ዘሐጉስ ነገር ግን ኣይነበሮን። ምክንያቱ ንሳ ኪድ እሞ ርኸብ ማለት ናብ ግብፂ ወይ ድማ ናብ ግብፂ ኣብ ጥቓ ፒራሚድ ዝተሓብአ ሃፍትኻ ከም ዘሎ ከይድካ ርኸቦ ጥራሕ ኢላቶ። እዚኣ ግን እታ ሕልሚ ዝሓለማ ቀጥታ ነጊራቶ ማለት እዩ። እቲ ካሊእ ዘገረሞ ነገር ግን ኪድ ርኸቦ፣ ሕዚ ግን ምንም ዓይነት ክፍሊት ኣይኽፍለካን። ደሓር እቲ ሃፍትኻ ወይ ድማ እቲ ወርቅኻ ምስ ረኸብካዮ ግን 10 ፐርሰንት ዝኣክል ግን ንዓይ ክትህበኒ ኢኻ እያ ኢላቶ ብስምምዕ ተቢሉ ከይዱ። ኣብዚ ክልተ ነገር ክትርኢ ትኽእል ኢኻ። ሓደ ሳንቲያጎ ክወፅእ ከሎ ካብታ ሰበይቲ ወይ ድማ ካብታ ጂፕሲ ምንም ኣይተሓጎሰን ወፂኡ። እዚ ማለት ንሱ ተፀቢዩ ዝነበረ በቃ ብዛዕባ እቲ ሕልሙ ዝተሓለኸ ነገር ብቐጥታ ከምቲ ኪድ እሞ ናብ ግብፂ ርኸብ ዝበለቶ ነገር ንሱ ኣይኮነን ደልዩ ነይሩ። እንታይ ዳ ኪድ እሞ በዚ ውፃእ በዚ እቶ ከምዚ ዝብል ነገራት በቃ ብዙሕ ዝተሓለኸ ነገር ተፀቢዩ ነይሩ። ንሳ ግን ብቐጥታ ስለ ዝተነገረቶ ግን ብዙሕ ዘይተሓጎሰ ብኸኳ ደኣስ ግዜ ጥፊኤ ኢሉ ካብቲ ገዛ ከም ዝወፀን እዩ ዝሕብረልና። እቲ ካሊእ ኣነ ዝገርመኒ ነገር ናይታ ጂፕሲ እምነት ወይ ድማ ክንደይ ናይ ዝኣክል ርግፀኛ ኮይና በቲ ሕልሚ ማለት እዩ። እንታይ እያ ትብሎ? እዚ እኮ ናይ ዓለም ቋንቋ እዩ። ሓደ ህፃን መፂኡ እንድሕር መሪሕካ ኮይኑሲ ፍሉጥ እዩ። ኪድ እሞ ናብ ግብፂ ሃፍትኻ ክትረክብ ኢኻ ክትብሎ እንከላ ክንደይ ናይ ርግፀኛ ከም ዝኾነት ምስ ተፈጥሮ ዘለዋ ርክብ ክንደይ ናይ ከም ዝኾነን ድማ የርእየና ማለት እዩ። ኣብዚ ካሊእ ነገር ድማ እታ ሰበይቲ ዝበለቶ ነገር ኪድ ሕዚ ምንም ዓይነት ክፍሊት ኣይቕበለካን እየ፣ እተን ወርቂ ወይ ድማ እተን ሃፍትኻ ምስ ረኸብካያ ግን 10 ፐርሰንት ክትህበኒ ኢኻ ክትብሎ ከለኻ ኣብኡ ዘርደካ ነገር ሕልምኻ ወይ ድማ ሃፍትኻ ንምርካብ እንድሕር ደሊ ኮንካሲ ግድን ዋጋ ክትከፍል ከም ዘለካ እዩ። ግድን ዋጋ ክትከፍል ከለካ። እታ ሰበይቲ ግን እንታይ እያ ገይራቶ? ሕዚ ኣይቅበለካን እየ፣ ምስ ረኸብካ ግን ክትህበኒ ኢኻ ክትብሎ እንከላ ልዕሊኡ ርግፀኛ ምስ ኮነት ንሱ ክንደይ ናይ ዝኣክል ንሳ ርግፀኛ እኳ ኮይናስ ኣነ እንታይ ኮይነ እየ ዘይከይድ ኢሉ ጉጉት ንክፈጥረሉ ወይ ድማ በቃ ሓቦ ንኸትሕዝ ስለ ዝገብሮም እያ ብኸምኡ ኢላቶ ማለት እዩ። ስለዚ መጀመርያ ዘይተቐበለቶ ነገር ምክንያቱ ንሳ ክንደይ ናይ ርግፀኛ ስለ ዝኾነት እያ ከምዚ ኢላትኒ ኢሉ ኣእምሮኡ ውሽጡ ሓሳብ ንክጅምርን ሓሳብ ጀሚሩ ድማ በቃ ጉጉት በቃ ዝዓበየ ነገር ኣሎ ማለት እዩ ኢሉ ንክኸይድ ስለ ዝገበረቶ ሜላ ይመስለኒ ማለት እዩ። ከምዚ ኪድ እሞ ድሓር ክህበካ እየ ዝበለቶ ነገር ማለት እዩ።